ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንኳዕ ናብዚ ቻናል ብደሓን መጻኹም። እዛ ገዛ ከዓ ፈሊጥኩማ። Why not? Why not ኣስኪ? ከምኡ እውን ንሰዓብቲ ሃይማኖት ክርስትና ንዝኾንኩም እንኳዕ ንናይ ጎይታና መድሓኒትና ኢየሱስ ክርስቶስ በዓል ልደት ብሰላም ኣብጽሓና ኣብጽሓኩም። ናብ ናይ ሎማዓንቲ ፕሮግራመይ ክሰግር እየ። ቀደም ድሮ ወደ ዓመት ማለት እዩ። ሕረድ፣ እሺ። ሕረድ፣ ሕረድ ነይሩ ሕዝረዮ። ኮሚደረ፣ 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 ብራዘረይ። ናይ ሎሚ ወደ ዓመት ኮሚደረ ለብለብ፣ ኮሚደረ ተፈርሹ፣ እ? ኮሚደረ እንታይ ኮሚደረ ገባበጣ፣ ናብ ኮሚደረ ዝልዝል እያ ወደ ዓመት ናይ ሎሚ ትመስል። ልሕረድ፣ ልሕረድ ክሳዕ ሰላም በልዎ። ሰላም በልዎ፣ ሰላም። እንታይ በጊዕ ግዙለይ። እንታይ ብምቻልኩም። ኣታይ ብምቻልኩም በጊዕ ግዙእላ፣ በጊዕ ንግዛእላ ናይ ብሓቂ ማለት እዩ። ኣይ፣ ከምኡ ዘይኮነስ ክልተ ምእንታን ሕብሪ ክረኣየኪ ጻዕዳን ቀይሕን እንቋቑሖ ናይ ሓበሻ ገለ ተና ናይ ቀደም ዝነበረት ናይ ፈረንጅ እንደ ትገዝእ ማለት እዩ። በብዓይነቱ ምእንታን ክኾነልክ ትሕርድ ኢለ እየ ኣነ። ጫና ነፍንጫና እንቆኾነና። ነገስት ኣስሚዑ እንተሃልዩ ክብረ ነገስት ተባሂሉ ክእረመለይ ይላቦ። ዘይንፈልጦ ኣወል ስዒድ ኣሎ ድዩ? ዝብእሲ ኣብ ዘይፈልጥዎ ዓዲ ከይዱ ማእሰን ጽፉለ ይበለ ዝብል እዩ። 16 ክፍለ ዘመንን 18 ክፍለ ዘመንን ዝነበሩ ሰባት ምፍላይ ዝኣብዮ ናይ 200 ዓመታት ኣፈላላይ ንዕኡ ዘይርድኦ ሓደ ዓብዪ ሰብ እንድሕር ደኣ ኣልዩ ኣወል ስዒድ ይበሃል። ብዛዕባ ኣወል ስዒድ ክንዛረብ ተለና ብዛዕባ ፍትሐ ነገስት ይፈልጥ እየ ዶ? ክብረ ነገስት ይፈልጥ እየ? ንቅዱስ እገለ ኣይኮንኩን ተዛሪበዮ? እንታይ ኢልዎ ሒዝዎ ከም ዝመጸ ንፈልጥ ኢና። ካብቲ ናይ ክብረ ነገስት ኣመጻጽኣ እሞ ኣነ ብዙሕ ተዛሪበሉ እየ። ብዛዕባ ኣዳምን ሄዋንን ኣደምን ሃዋን፣ ብዛዕባ ኣብርሃምን ይስሐቅን ኢብራሂምን እስማኤል ወዱን፣ ብዛዕባ ዳዊትን ሰሎሞንን ዳውድን ሱሌማንን፣ ብዛዕባ ዝተፈላለዩ ኣብ ሕገ ኦሪት ወይ ከዓ ኣብ ቶራት ሓቢርና ዝነበርናሎም ባእታታት ዝገልጽ መጽሓፍ ምዃኑ እውን ፈጺሙ ኣይፈልጥን። ጽውጽዋይ ትብል ሓንቲ ቃል ግን ሒዙ መጺኡ ኣሎ ማለት እዩ። እታ ጽውጽዋይ ኣብ ኣፉ እያ ዘላ። ንሱ እዩ ዝጸውየና ዘሎ ማለት እዩ። ምጽዋይ እንተይተረፈ ኸዓ ምጽዋይስ ምፈቐድናሉ ነርና ክጸዊ። እንታይ መዋጋ ኣለዎ? ታሪኽ ኣይሰርሕ፣ ታሪኽ ንዝሰርሑ ሰባት ኣይፈልጥ፣ ደንቆሮ ዝጸወዮ ደንቆሮ እዩ። ከምኡ ኸዓ ንሱ ብድንቁርና ዝጸወዮ ነገር ዜናያ ኮይኑስ ማዕበል ክፍላይ ይደግሞ ኣሎ። ዕውር ንዕውር እንተመርሐ ተታሒዞም ገደል ይኣትዉ ስለ ዝኾነ ክልቲኦም ናብ ገደል እንተኣትዉ እንተለዉ ንሕና ስኢልና ኣብ ወሰንና ሒዝና ማለት እዩ። ብኹርምትና ንስሕቕ ኣለና። እንታይ ኢና ንብል? ነንባዕላ ዘይተሳኒ መንግስቲ ኣይትጸንዕን ኣይትቐውምን እያ ንብል። እዚ ጥቕሲ እዚ ንዓቶም ኣይኮንና ንገድፈሎም። ሓደ ሓደ ግዜ ኸ ቀዋሚ ሓሳብን ቅዋምን እንተይፈለዩ ወይ ከዓ ንባዕላቶም ዘይብሎም ኣብ ሰማይ ትነብር ናይ ዓዲ ሃሎ ኣቦና እንዳበሉ ማለት እዩ። ኣብ ዓዲ ሃሎ ንዝነብር ኣቦኣቶም እንዳጸለዩ ጸልዮም ምስ ወድኡ ዝግለጸሎም መንፈስ ርኹስ ምስ ቅዱሳን ስለ ዘበኣሶም ቅድሚ 200 ዓመታት ዝነበሩ ቅዱሳንን ቅድሚ 200 ዓመታት ዝሞቱ መናፍስቲ ሰባትን ጸዊዖም ሎሚ ብዛዕባ ንሳቶም ክካትዑ እንትንሰምዕ እንተለና የዒስ ኣቶም ጀጋኑ ቀጽልሉ፣ ንሕና ግን ዋ እቲ ከልቢ ይነብሕ እቲ ጊመል ድማ ጉዕዙ ይገብር እንዳበልና ማለት እዩ። ጠናጢና ኢና ንኸይድ። ኣንቱም ኣሕዋት ኦርቶዶክስ ተዋህዶ ድማ ብሓንቲ ጥቕሲ ሃዋርያ ጳውሎስ ክፋነወኩም ንልቦና። እዚኦም ንኸብዶም እዮም ዝግዝኡ፣ ብጥዑም ዘረባን ብምጥባርን ድማ ንገርህታት የስሕቱ ይብል። ሃዋርያ ጳውሎስ ደኣ እንታይ ድዩ ዝብል መሲልካ ማለት እዩ። ብኸብዶም እዮም ዝግዝኡ ጥራሕ ኢሉ እኳ ኣይጸሓፈን። ሕጊ እንተሎ ብሕጊ መሰረት ዘጥፍአ ብሕጊ መሰረት ይቕጻዕ። ሕጊ እንተዘየልዩ ብዘይ ሕጊ ሓደ ሰብ እንተጥፊኡ ብዘይ ሕጊ ይጠፍእ እዩ ዝብል። ንስኻ ቅዋምን ቀዋሚ ሓሳብን ኣብ ዘይብላ ዓዲ ኮፍ ኢልካሲ እንታይ ክትብል ጀሚርካ ማለት እዩ? ብዛዕባ ቅዋም ክተውግዕ መጺኻ። እሞ ኸዓ ድሁል ውቃበ ዝኾነ ሸላዕ በጣዕ ዝኾነ ዘረባ፣ ውዱእ መጀመርታ ዘለዎ ዘረባ፣ ኣሳሰኹ ዶ ኣጀንዳ ሃብኩ ክትብል ማለት እዩ። ንኣቦኻ ኣብ ዓዲ ሃሎ ዝነብር ኣቦኻ እምበር ብዛዕባ ካሊእ ትፈልጦ ናይ ኦርቶዶክስ ስለ ዘየለ እንታይ ክትብል ዲኻ ኢኻ ተገዲስካ መሲልካ? ብጣዕሚ ዘሕዘንካኒ ሓደ ነገር ኣሎ። ብስሩ ኸ ኣነ መራሕየ ናይ ተዋህዶ ሰዓቢ እንዳሃለወ ከመይ ገይረ ንኣቡነ ተክለ ሃይማኖት ይጸርፎም? ኣብዚ ዘሎ ሎጂክ ስምዑለይ። ካብ ኣቡነ ተክለ ሃይማኖት ንላዕሊ ሲ ዒርዓሮ ከይወርድ ዝፈርሖ ዘሎ ኢሳያስ ኣፈወርቂ እኮ እዩ። ኣይ ባጫ፣ ባጫ እኮ እዩ። እሺ፣ ብዛዕባ ጉዳይ ቅዱስ ጳውሎስ፣ ብዛዕባ ሃይማኖት ግዛዕ እንድሕር ደኣ ትቆርቆር እንተኮይንካሲ፣ ን20 ዓመትን 30 ዓመትን ዝኣሰርካዮም፣ ኣብ ኮንቴይነር ዝዳጎንካዮም ሰባት ኣለዉ። እሰሩ ኣይብልን እቲ ሃይማኖት። ብስሩ እውን ድማ ከይተኣስሩ ንዝብለካ፣ ኖ፣ ኖ፣ ብሕጊ ኢኻ ክትምራሕ ዝግባኣካ ንዝበለካ ጳጳስ 10 ገለ መለ ዓመታት ኣሲርካ ምስ ተሳቐኻ ድዩ ሕጂ እቲ ሃይማኖት እውን ኢልዎ እዩ ተዘኪርካ? ደስ ብሃይማኖት ኣይትምጽኒ ትብል፣ ንዓኻ ብሃይማኖትካ ዝመጸካ የለን። ኣብዚ ኣቡነ ተክለ ሃይማኖት ክልተ እግሪ ትርእይሉ ኣለኹም፣ which is ናይ ሓሶት ማለት እየ። ሕጂ ብጀካ ኣብ ኢትዮጵያ ኣቡነ ተክለ ሃይማኖት ካብ ኢትዮጵያ ወፃኢ ክልተ እግሪ ከም ዘለዎም ምስ ክልተ እግሮም እዮም ዝሰኣሉ። ሕጂ ሓንቲ መወዳእታ ዝተረፈትኩም ነገር ነይራ። ንሳ እውን እቲ መራሒኹም እቲ ዓዲ ገዲፍዋ ክሃድም እንተሎ ሒዙኩም ተማሊእኩም ከይኸይድ፣ ከምቲ ናይ ብቐዳማይ ዝሓለፈ ኣብ ሶርያ ጠንጢንዎም ዝኸደ ምእንታን ክጥንጥነኩም ሲ፣ ናይቶም ጸሎት ቅዱሳን እኳ ከይማልኣኩም እታ ጉዳይ እዚኣ ፈጺምኩም ምሒልኩም ስለ ዝኾንኩም ክትተርፉ ኣብቲ ዓዲ ማለት እዩ። እዚ እዩ ዘህተፍትፈኩም ዘሎ። ዋ እሞ እንታይ ዶ ክንገብረኩም ኢና ንሕና? ኮሚደረ ወይ ሽጉርቲ ይኮና ንሕና ዋጋ ዕዳጋ ንገብር ዘለና። ያራዳ ልጅ ኣብ እምነት እዩ። እምነት ድማ ብስነ ስርዓት ወፂ ሶሪ ክብል ዘለዎ እምበር ይተዓረመለይ። ናይ ምንታይ ንዕቀት እዩ እዚ? ንዕቀት እዩ እዚ። እዚ መልሲ ሂብዎ ዘሎ ንዕቀት እዩ። ንኦርቶዶክስ ከምዚ ንዓዓ እዩ ኣነ ዘረዳኣኒ ዘሎ ኣብዚኣ። እዚ ሰብ እዚ ንመን እዩ ሸፈፍ ኢሉ ድሓልፎ? ሶሪ ክብል ኣለዎ። ሕጅም ሶሪ ክብል ኣለዎ። ተዘይኮይኑ ብለክ ኣለኩ። እዚኣ ኣነ ኩሉ ነገር ነጊረዮም እየ። ነዚኦም ኢትዮጵያን ኩሎም ዓጢቖምሉ እዮም ደለው። ክዕጾ እዩ እቲ ቻናሉ። ሰባት ክእለትና በበይኑ እዩ። ብዙሕ ዓይነት ስታይ እዩ ዘለና። ገሌና ብተፈጥሮና ሶሪ ንክንብል ዓቕሚ ዘይብልና ሰባት ኣለና። ሶሪ እንተኢልናስ ከምዚ ብዙሕ ነገር ዝጎድለና ኮይኑ ዝስምዓና። እወ። ኦረዲ ግን ትተኣረመለይ እንተኢሉ ኣነ ሶሪ ተዘይበለ እንተበለ ድብል ሓሳብ የብለይን። ወላ ሓንቲ። ኣትና ብዛዕባ እምነትና ንዝመጽእ፣ ብዛዕባ ሰብኣውነትና ንዝለዓል፣ ኩላትና ሓቢርና እንተ ተጓዒዝና፣ ሓቢርና እንተ ሓደ ድምፂ ኮይንና፣ ማንም ሰብ ኣብ ርእስና መፂኡ ሸይሸይ ክብለና ኣይክእልን እዩ። ማንም ሰብ ክገዝኣና ኣይክእልን እዩ። ሎሚ ካልእ ሰብ ክገዝኣናን ክረግፃናን ፍቓድ ዝሃብና ንሕና ብምብታንና እዩ። ንሕና ሎሚ ሓደ እንተኮይንና፣ ሓደ ድምፁ ሓደ ዝልቢ ህዝቢ እንተ ደኣ ኮይንና፣ መንገድና ስሙር፣ እምነትና ከዓ ስጡም። ኔርና ኔርና ሸገ ሸገ ግን የለያ። በርገር። ድሕሪ እዚ መርዓ ክትሪእዎ ቁጥን ኢኹም። ኣነ ከዓ ዝኾነ ሰብ እንድሕር ሒዘ ሪሌሽን እንድሕር ጀሚረ ርእይለየ ፖስት ይብል መመፅኹም ኣቲ ፀዊዕካ ወደ ሰዓት ኣይመፅኻ። ሓደ እንኳዕ ደስ በለኪ። ስለዚ እንኳዕ ደስ በለኪ። ብሓፂሩ ንሕና እውን ከምኣ ኢና ክንብል ነርና። ዋላ ርኢና ኣይረኣናን እንኳዕ ደስ በለኪ ኢና ክንብል ነርና። ነሽነሽ ሒዝልዎ ስለ ዝመፅእ ፀገም የብለን። መን ምዃኑ ሲ ካብ ነሽነሽ ኣቢልና ፅባሕ ክንሰምዖ ኢና። ብዙሕ ዘጨናንቕ ነገር ከዓ የብሉን። ኣነ ብወገነይ ከምኡ እየ ዝብል ማለት እዩ። ክብርትን ፍትውትን ሓፍቲ ቤቲ ፅቡቕ መርዓ ኣብርሃም ሳራን ይግበረልኩም። ኣዲኑ። ገለ በፂሕና ክትደልዩ ዝነበርኩም ሰባት እሺ። በዚ ኣጋጣሚ እዚ ብጣዕሚ እየ ዘመስግነኩም፣ ብጣዕሚ እየ ዘኽብረኩም። ንዓኹም ክብል እየ ከማን እስካብ ሕጂ ፀኒሐ ማለት እዩ። ንሱ ከዓ እንታይ እዩ ከልኩም ኣሕዋት፣ ምስ ዳዊት ካብ 6 7 ወርሒ ይኸውን እዩ ካብ ንፈላለ። ኣብ ሰዓት እዚ ኣነ ዳዊትን ኣሕዋት ኢና። ያ ከምቲ ኩሉ ሰብ ዝሪኦ ወይ ከምቲ ኩሉ ሰብ ዝፈልጦ ጀሚርና ነርና ኢና፣ ግን እግዚኣብሔር ኣይፈቀዶን። እንታይ ክብል ደልየ፣ ኣነ ዳዊትን ስለ ዝተፈላለና ግን ንዳዊት ቪድዮ ይሕዘሉ ማለት ኣነ ኣይኮነን። ወላ ምሳይ ኣይሃሉ፣ ትማል ምሳይ ነይረ። ምሳይ ትማል ዝነበረ ብፍቕሪ ከምኡ ዝገብር ዓቕሚ ይኹን ክእለት የብለይን። ብዛዕባ ናይቲ ቪድዮ ትብልዎ ዘለኹም ኣነ ካብ ኣፉ ስጋብ ዘይሰማዕኹ ዲያና ንዓይ ቪድዮ ሒዛትለይ ኣላ ስጋብ ዝብል ዘይሰማዕኽዎ ንዓይ ምንም ኣይኮነን። ሓውኹም ዴቭ እየ፣ ስለዚ ኢሎም። ሓራይ እሺ፣ ዳዊት ቪድዮ ሒዝክሉ ኢኺ ማለት ኣብ ሪሌሽንሽፕ እንዳሃለኹም ወይ ከዓ ፍቕሪ እንዳሃለኹም ሲ ብዛዕባ ምስ ዳዊት ሓቢርኩም ዝተሰኣልኩሞ ነገር ዝሓዝክዮ ቪድዮ ኣለዎ ኢሎም ብዙሓት ሰባት ማለት እዩ ወቒሶማ እዮም ንዲኑ። ዲኑ ከዓ መልሲ ሂባትሉ ነይራ ማለት እዩ። ሓቂ ድዩ ሓሶት ዳዊት ባዕለይ መፂአ ከብርሆ እየ ስለ ዝበለ ንቐፅል ንስማዓዮ። መዓልቲ ክዛረበሉ መፅአ ዘለኹ ብዛዕባ እዚ ኩሉ ብሶሻል ሚድያ ክበሃል ዝቐነየ ብዛዕባ ደናይት ዝበለቶ ማለት እዩ። ደናይት እንታይ ኢላ? ሓዱሽ ህይወት ጀሚሩ፣ ሓዱሽ ናብራ መስሪቱ፣ ንዑ ሰላምን ጥዕናን የወርደሉ፣ ምስ ሓዳሩ ኣብ ውላድ በፂሑ ንኽንሪኦ ከዓ ተስፋ ንገብር ኢላ ተዛሪባ ነይራ። እዚ ዘረባ እዚ ሰናይ ምንዮት እኳ እንተኾነ ግን ካብ ሓቂ ዝረሓቐ እዩ። ስለዚ ኣነ ዝጀመርክዎ ሓዱሽ ናብራ ይኹን ሓዱሽ ህይወት ይኹን ዋላ ሓደ ነገር የብለይን። ፍቕራዊ ህይወት ይኹን ዋላ ሓደ ነገር የብለይን። ኣብ ህይወተይ ምስትኽኻልን ምምዕርራይን እየ ዝርከብ ዘለኹ። ካልእ እቲ ቤላ ቬሎ ቪድዮ ሒዛትሉ ዶ ዋላ ገለ ዶ ዝተባህለ ካብ ሓቂ ዝረሓቐ እዩ፣ ዋላ እሱ ሓሶት እዩ። ብርግፅ ምሽት ምናልባት ምሳይ ዝነበረ ከምኡ ክገብረኒ ማንም ሰብ ከዓ ክብድለኒ ይክእል እዩ። ዝኾነ ዝተፈጥረ ነገር ኣብ ክልቴና የለን።